ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ትካላታ ኣብ ኬንያ ኮንትራት ካብ ምርካብ ዝዓግተን ብሰበ ስልጣን እታ ሃገር ጉቦ ይሕተታ ምህላወን ምሕባራ፣ ተቖጻጻሪት ጉጅለ ሕብረት ኣፍሪቃ ኣብ ጉዳይ ስምምዕ ፕሪቶርያ ናብ ዶባት ኤርትራን ትግራይን ምብጽሓን፣ ከንቲባ ከተማ ዛላምበሳ ብዛዕባ ዘሎ ኩነታት ናይቲ ዶብ ኣመልኪቱ ዝሃቦ ሓበሬታን፣ ማዕከን ዜና ቢቢሲ ዘርጊሕዎ ዘሎ ብዛዕባ ምትፍናን ኢትዮጵያን ሶማልያን ዝምልከት ጸብጻብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ላዕለዋይ ቤት ጽሕፈት ንግዲ ኣሜሪካ ኣብ ኬንያ ላዕለዎት ሰበ ስልጣን መንግስቲ ጉቦ ይሓቱ ስለ ዘለዉ ኣሜሪካውያን ትካላት ኣብታ ሃገር ውዕላት ይኸስራ ኣለዋ ብምባል ብልሽውና ንናይ ወጻኢ ወፍሪ ክጎድኦ ከም ዝኽእል ኣጠንቂቑ። ብመሰረት ቤት ጽሕፈት ወኪል ንግዲ ኣሜሪካ ላዕለዎት ሰበ ስልጣን መንግስቲ ኬንያ ንገለ ናይ ወጻኢ ትካላት ኮንትራት ቅድሚ ምሃቦም ጉቦ ስለ ዝሓቱ ትካላት ንግዲ ኣሜሪካ ኣብታ ምብራቕ ኣፍሪቃ እትርከብ ሃገር ካብ መንግስቲ ኬንያ ናይ ንግዲ ውዕላት ኣብ ምርካብ ይጽገሙ ኣለዉ እዩ ኢሉ። እዚ ሓበሬታ ወጺኡ ዘሎ ድማ ቤት ጽሕፈት ንግዲ ኣሜሪካ ናይ 2024 ግምት ንግድን ብዛዕባ ዕንቅፋታት ኣብ ንግድን ኣመልኪቱ ጸብጻብ ድሕሪ ምውጽኡ እዩ። ብመሰረት እቲ ጸብጻብ ከኣ ኣብ ኬንያ ኮንትራት ክረኽባ ዕድል ዝረኽባ ዘለዋ ናይ ወጻኢ ትካላት እተን ንላዕለዎት ሰብ መዚ ጉቦ ክኸፍላ ዝኸኣላ ትካላት ምዃነን ሓቢሩ። ኣዳለውቲ ናይቲ ጸብጻብ ከኣ ከምዚ ዓይነት ደረጃ ብልሽውና ኬንያ ካብተን ንብልሽውና ዘይፈቕዳን ብብልሽውና ድማ መቕጻዕቲ ዝውስናን ሃገራት ዝመጽእ ወፍሪ ክትስእን ክትግደድ እያ ኢሎም። ኣብዚ እዋን ኣብ መሪሕነት ኬንያ ናይ ዝርከብ ሰልፊ ዋና ጸሓፊ ዝኾነ ሲሎፋስ ማላላ ኣብ ስርዓተ ዕድግን ክፍሊትን ኬንያ ጸገማት ከም ዘሎ እኳ እንተኣመነ፣ ፕሬዚደንት ኬንያ ዊልያም ሩቶን መንግስቱን ግና ነቲ ጸገም ንምፍታሕ ይሰርሑ ከም ዘለዉ ገሊጹ። ንሱ ወሲኹ ኣብታ ሃገር ብልሽውና በዳሂ ነገር ምዃኑ ከም ዝፈልጦ ክዛረብ እንከሎ፣ ፕሬዚደንት ኬንያ ዊልያም ሩቶ ግና ብልሽውና ንምቅላስ ኣበርቲዑ ይሰርሕ ኣሎን እዚ ድማ ትርእይዎ ኣለኹም ብምባል ኣብ ኣፈታትሓ ናይቲ ኬሜሳ ሳጋ ተባሂሉ ዝተጸውዐ ገለ ላዕለዎት ሓለፍቲ ኬንያ ካብ ስልጣኖም ክባረሩ ዝተገብረሉ ናይ 28 ሚልዮን ዶላር ኮንትራት ብዝምልከት ዝተፈጥረ ብልሽውና ዝፈትሓሉ ኣገባብ እዩ ከም ኣብነት ዘቕረበ። ስምምዕ ፕሪቶርያ ኣብ ምርግጋጽን ምኽባርን ዝነጥፍ ናይ ሕብረት ኣፍሪቃ ናይ ምቁጽጻር ጉጅለ ኣብ ዶባት ኤርትራን ትግራይን ኣብቲ ዝበዝሐ ክፋሉ ኣብ ትሕቲ ሰራዊት ኤርትራ ዘሎ ጎሎ መኸዳን ከተማ ዛላምበሳን ካልኣይ ዑደቱ ኣካይዱ ክትብል ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ጽሒፋ። እታ ማዕከን ዘርጊሓቶ ኣብ ዘላ ዜና፣ እዚ ጉጅለ ናብቲ ከባቢ ዑደት ዘካይድ ዘሎ ኣብ ሕዳር 2022 ስምምዕ ምቁራጽ ተጻብኦታት ፕሪቶርያ ካብ ዝፍረም ንኻልኣይ ግዜ እዩ ኢላ። ኣብዚ ካልኣይ ግዜ እቲ ጉጅለ ናብዚ ከባቢ ብ4 ሚያዝያ እዩ ዑደት ኣካይዱ ዘሎ። እዚ ጉጅለ ናይ ሕብረት ኣፍሪቃ ገይርዎ ዘሎ ዑደት ድማ ኣብ ምፍጻም ውዕል ስምምዕ ፕሪቶርያ ዘሎ ምዕባለታት ንምግምጋምን ኩነታት ናይቲ ኣብ ትሕቲ ቁጽጽር ሰራዊት ኤርትራ ዘሎ ከባቢታት ዝነብር ህዝቢ እቲ ከባቢ ኣብ ምግምጋምን ዘተኮረ ምንባሩ ከንቲባ ከተማ ዛላምበሳ ከም ዝሓበረ ገሊጻ። እዚ ጉጅለ ናብቲ ከባቢ ቅድሚ 5 ወርሒ ቀዳማይ ምብጻሕ ኣካይዱ ነይሩ። ብመሰረት ከንቲባ ከተማ ዛላምበሳ ብርሃኑ በርሀ ንኣዲስ ስታንዳርድ ዝሃቦ ሓበሬታ፣ ኣብቲ ምስቲ ጉጅለ ዝተገብረ ዘተ ወተሃደራውያን ኣዘዝትን ኣመሓደርቲ እቲ ከባብን ተረኺቦም ምንባሮም ገሊጹ። ኣብቲ ዘተ ድማ ኣብ ትሕቲ ሰራዊት ኤርትራ ዘሎ ሽዱሽተ ቀበሌታት ወረዳ ጎሎ መኸዳን ገለ ክፋል ዛላምበሳን ዝርርብ ከም ዝተኻየደሉ ክሕብር እንከሎ፣ ብፍላይ ድማ ስትራቴጂካዊ ኣቀማምጣ ሰራዊት ኤርትራ ኣብ ኣፍ ደገ ዛላምበሳ ዘጠቓለለ ኣገደስቲ ጉዳያት ከም ዝተላዕሉ እውን ሓቢሩ። እቲ ከንቲባ ነዛ ማዕከን ኣብ ዝሃቦ መግለጺ ብተወሳኺ፣ ኣብዚ እዋን ኣስታት 75 ሚእታዊት ካብ ዛላምበሳ ኣብ ትሕቲ ቁጽጽር ሰራዊት ኤርትራ ኣሎ ክብል እንከሎ፣ እቲ ዝተረፈ 25 ሚእታዊት ድማ ኣብ ትሕቲ ሓይልታት ምክልኻል ኢትዮጵያ ወይ ሰራዊት ፈደራል ኢትዮጵያ ኣሎ ኢሉ። ኣብ ቀረባ እዋን ኣብ መንጎ ጎረባብቲ ሃገራት ቀርኒ ኣፍሪቃ ዝኾና ኢትዮጵያን ሶማልያን ድሕሪ ዝተረኣየ ዲፕሎማስያዊ ወጥሪ፣ ሶማልያ ንኣምባሳደር ኢትዮጵያ ካብታ ሃገር ኣባሪራ ክልተ ቆንስላታት እውን ክዕጸዋ ኣዚዛ ኣላ። ብተወሳኺ ሶማል ኢትዮጵያ ኣብ ውሽጣዊ ጉዳያተይ ኢዳ ኣእትያ ብዝብል ክሲ ኣምባሳደራ ካብ ርእሰ ከተማ ኢትዮጵያ ኣዲስ ኣበባ ንኹሉ መዳያዊ ምምኽኻር ከም ዝጸውዐት እውን ኣፍሊጣ እያ። ኢትዮጵያ ቅድሚ ሕጂ ልኡላውነት ሶማልያ ጥሒሳ ዝብል ክሲ ነጺጋቶ እኳ እንተነበረት፣ ክሳብ ሕጂ ግን ነዚ ሶማልያ ዝወሰደቶ ስጉምታት ግብረ መልሲ ኣይሃበትን። ኣብ መንጎ ክልቲአን ሃገራት ወጥሪ ዝተላዕለሉ ምኽንያት ኣፍደገ ባሕሪ ዘይብላ ኢትዮጵያ ኣብ ወርሒ ጥሪ ምስታ ንባዕላ ሪፓብሊክ ሶማሊላንድ ኢላ እትጽውዕ ዝፈጸመቶ ስምምዕ ወደብ እዩ። ብመሰረት እቲ ብሕጊ ቀያዲ ዘይኮነን ንመጻኢ ውዕል መንገዲ ዝጸርግን ናይ ምርድዳእ ስምምዕ፣ ኢትዮጵያ 20 ኪሎ ሜተር ዝንውሓቱ ገማግም ባሕሪ ተኻርያ መደበር ሓይሊ ባሕሪ ክትሃንጽ ትኽእል እያ። እዚ ድማ ነታ ንሶማሊላንድ ከም ኣካል ግዝኣታ እትቖጽራ ሶማል ኣቖጢዕዋ እዩ። ነቲ ስምምዕ ተግባር መጥቃዕትን ዕንቅፋት ሰላምን ምዃኑን ድማ ገላጺ። ገለጸት። ኣብቲ እዋን እቲ ሰበ ስልጣን ሶማሊላንድ ኣማሲኡ ኢትዮጵያ ከም ልኡላዊት ሃገር ኣፍልጦ ዝሃበታ ቀዳመይቲ ሃገር ከም እትኸውን ይዛረቡ ነይሮም። ሶማሊላንድ ቅድሚ 30 ዓመታት ካብ ሶማልያ ዝተነጸለት እኳ እንተኾነት፣ ናጽነታ ግን ካብ ሕብረት ኣፍሪቃ ይኹን ካብ ውድብ ሕብረት ሃገራት ኣፍልጦ ኣይረኸበን ኣሎ። ሰብ መዚ ኢትዮጵያ ንሶማሊላንድ ኣፍልጦ ከም ዝህቡ ብግልጺ ኣይተዛረቡን። የግዳስ ኣብ ከም መንገዲ ኣየር ኢትዮጵያ ዝኣመሰለ ኣታዊ ዘለወን ኩባንያታት ኢትዮጵያ በጽሒት ከም እትረክብ እዮም ኣተንቢሆም። ሕብረት ኤውሮጳ፣ ኣሜሪካን ካልኦት ሓያሎ ምዕራባውያን ሃገራትን ግዝኣታዊ ሓድነት ሶማልያ ክኽበር ኣብ ዝጸውዓሉ እዋን፣ እቲ ስምምዕ ኣብ ልዕሊ ኢትዮጵያ ነቐፌታ ኣስዒቡ እዩ። ዞባዊ ደገፍ ንምእካብ ኣብ ዝተገብረ ጻዕሪ፣ ፕሬዚደንት ሶማልያ ሓሰን ሼክ ማሕሙድ ዲፕሎማስያዊ ወፍሪ ብምክያድ ናብ ኤርትራን ግብጽን ተጓዒዙ እዩ። እቲ ወጥሪ ንምቅላል ዲፕሎማስያዊ ጻዕርታት ተኻይዱ እኳ እንተነበረ፣ ሶማልያ ነቲ ስምምዕ ብዕሊ ክስረዝ ዘቕረበቶ ጠለብ ግን ክሳብ ሕጂ ኣይተማልአን። ኣስታት 120 ሚልዮን ህዝቢ ዘለዋ ኢትዮጵያ ኣብ ዓለም ኣፍደገ ባሕሪ ካብ ዘይብለን ሃገራት ብብዝሒ ህዝቢ ኣብ ቅድሚት እያ እትስራዕ። ልዕሊ 90 ሚእታዊት ዓለም ለኻዊ ንግዳ ብተዛማዲ በታ ንእሽቶ ጎረቤታ ጅቡቲ ኣቢሉ እዩ ዝካየድ። ሰበ ስልጣን ኣዲስ ኣበባ ግን እዚ ቀጻሊ ከም ዘይኮነ እዮም ዝርእይዎ። ስምምዕ ሶማሊላንድ ቅድሚ ምፍራሙ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሃገሩ ኣፍደገ ባሕሪ ክትረክብ ናይ ህላወ ጉዳይ እዩ ኢሉ ነይሩ። ኢትዮጵያ ኣፍደገ ባሕሪ ክትረክብ ዘኽእላ ሰላማዊ መንገዲ ክትድህስስ ከም ዝኾነትን እዚ እንተዘይተዓዊቱ ግን ሓይሊ ክንጥቀም ኢና ክብል እውን ዘረብኡ ኣብቲ ዞባ ወጥሪ ፈጢሩ እዩ። ኢትዮጵያ ዋላ እውን ኣፍደገ ባሕሪ እንተዘይሃለዋ ሓይሊ ባሕሪ ንምህናጽ ግን ተሃንጥያ እያ ዘላ። ኣብ 2018 ኣብይ ናብ ስልጣን ኣብ ዝመጻሉ እዋን ኢትዮጵያ ምስ ናይ ኣየርን ምድርን ሓይልታት ማዕረ ሓይሊ ባሕሪ ክትምስርት ኣለዋ ኢሉ ነይሩ። ሕጂ ድማ ኣብ መንጎ ሶማል ኢትዮጵያን ብጉዳይ ሶማሊላንድን ሓይሊ ባሕርን ድሌት ባሕርን ኣሉታዊ ጽልዋ ከስዕብ እዩ ዝተባህለ ወጥሪ ይረአ ኣሎ። ሶማልያ ዲፕሎማሰኛታት ኢትዮጵያ ምስጓጋ ድማ እቲ ወጥሪ ኣበሪኽዎ ኣሎ። እዚ ስጉምቲ ዝተገልጸ ኢትዮጵያ ካብ ሓውሲ ርእሰ ምምሕዳር ሶማልያ ዝኾነት ፑንትላንድ ዝመጹ ሰበ ስልጣን ምእንጋዳ ስዒቡ ድሕሪ ሓደ መዓልቲ እዩ። ፑንትላንድ ኣብ ዝቐረበ እዋን ምምሕያሻት ቅዋም ብዝምልከት ምስ ማእከላይ መንግስቲ ሶማልያ ምስሕሓብ ኣጋጢምዋ ኣሎ። ኣብ ዝሓለፈ ሰሙን ፈደራላዊ ባይቶ ሶማልያ ቀጥታዊ ፕሬዝደንታዊ ምርጫ ምትእትታውን እቲ ፕሬዝደንት ቀዳማይ ሚኒስተር ንኽመርጽ ዘኽእሎ ሕጊ ዘጠቓልል ምምሕያሻት ቅዋም ኣጽዲቑ እዩ። ይኹን እምበር ኣብ ሰሜናዊ ምብራቕ ሶማል እትርከብ ግዝኣት ፑንትላንድ ነቲ ስጉምቲ ነጺጋቶ እያ። ካብ መወዳእታ 90ታት ጀሚራ ሓውሲ ርእሰ ምሕደራ ዘለዋ ፑንትላንድ ሃገራዊ ረፈረንደም ክሳብ ዝካየድ ካብ ፈደራላዊ ስርዓት ወፂኣ ብናጻ ክትመሓደር ምዃና ገሊጻ ኣላ። ብድሕሪ እዚ ልኡኻት ፑንትላንድ ናብ ኢትዮጵያ ዝገበርዎ ምብጻሕ ብወገን ሶማልያ ብጽቡቕ ኣይተራእየን። ኢትዮጵያ እንታይ ዓይነት ግብረ መልሳዊ ስጉምታት ከም እትወስድ እውን ንጹር ኣይኮነን። ተኽእሎ ዕጥቃዊ ግጭት ግን ኣብዚ እዋን እዚ ዘሎ ኣይመስልን። ይኹን እምበር እዚ እናተጋደደ ዝመጽእ ዘሎ ዝምድናታት ሃገራት ቀርኒ ኣፍሪቃ ከምኡውን ዝፍጠር ዘሎ ወጥሪ ኣብ ቀርኒ ኣፍሪቃ ኣንጻር እስላማዊ ዕጡቕ ጉጅለ ኣልሸባብ ኣብ ዝካየድ ወፍርታት ጽልዋ ከሕድር ይኽእል እዩ። ድሮ እቲ ምስ ኣልቃዒዳ ምትእስሳር ዘለዎ ጉጅለ ኣልሸባብ ነቲ ዝጋደድ ዘሎ ወጥሪ ሓደሽቲ ኣባላት ንምምልማልን ጸጥታዊ ስግኣታት ንምብራኽን ክጥቀመሉ ይኽእል እዩ ዝብል ስክፍታታት ኣሎ። ኢትዮጵያ እውን ሓንቲ ካብተን ኣብ ሶማልያ ዝተዋፈረ ብሕብረት ኣፍሪቃ ዝምራሕ ተልእኾ ዓቃብ ሰላም ወተሃደራተን ዘበርከታ ሃገራት እያ። እቲ ተልእኾ ኣብ መወዳእታ እዚ ዓመት ካብታ ሃገር ክወጽእ ትጽቢት ዝግበረሉ ኮይኑ ናይ ጸጥታ ሓላፍነቱ ንመንግስቲ ሶማልያ ከረክቦ ትጽቢት ይግበር። ኣብ መንጎ ሶማልያን ሓንቲ ካብተን ኣገደስቲ ጎረባብታን ዝኾነት ኢትዮጵያ ዝፍጠር ምትፍናን ድማ ነቲ ስግግር ክጸልዎ ይኽእል እዩ ዝብል ግምታት ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።